ክብሪ ንየሱስ ይኹን። ሓይሊ ሞት ኣየሸነፎን ንየሱስ። መቓብር ቀቢሩ ኣየትረፎን ንየሱስ። ናትካ የሱስ ሓይሊ ሞት ዘይሓዞ፣ ወሞት ኣበይ ኣሎ ሓይልኻ? ወሲኦል ኣበይ ኣሎ ብልሕኻ? ኢሉ ብሓይሊ መንፈስ ቅዱስ ዝተንስአ ኢየሱስ ኢኻ ተምልኽ። ኧረ ኣሜን በለኒ እጆኻ። ዝተንስአ ኢየሱስ እዩ ኣብዚ ዘሎ። ብኽብሪ ዝዓረገ ኢየሱስ እዩ ኣብዚ ዘሎ። ኣብ መንጎ ህዝቢ ዝመላለስ ኢየሱስ እዩ ኣብዚ ዘሎ። ሃይ ሓንሳብ ኢየሱስ ጎይታ እዩ በለኒ። ሓንሳብ ኢየሱስ ጎይታ እዩ በለኒ። ሓንሳብ ኢየሱስ ጎይታ እዩ በለኒ። ኢየሱስ ኣብ ሰማይ ጎይታ እዩ በለኒ። ኢየሱስ ኣብ ላዕሊ ጎይታ እዩ በሎ። ኢየሱስ ኣብ ታሕቲ ጎይታ እዩ በለኒ። ኖ፣ ኖ፣ ኖ። ዝግበር ነገር ስለ ዘሎ ጎይትነቱ ክእውጅ ኣለኒ። ሃሌሉያ። ሓንሳብ ኣእዳውኩም ኣልዕሉ። እግዚኣብሔር ይመስገን። ሃሌሉያ። ሃሌሉያ። ባርኾ ነዚ ኣምላኽ እዚ። ሓንሳብ፣ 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 ሓንሳብ ባርኾ። እግዚኣብሔር ይመስገን። ሃሌሉያ። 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 ድራር ጎይታ ወሲድካ ሕልምልም የለን። ሃሌሉያ። ድራር ጎይታ ብዓብይ ሓጎስ ኢኻ ትወስዶ፣ ብዓብይ ደስታ እዩ። ናይ ሓዘን ሓይሊ የለን ኣብ ድራር ጎይታ። ሃሌሉያ። ምኽንያቱ ሞትካ ዝሞተ ትንሳኤኻ ዝተንስአ ናይ ትንሳኤ ጎይታ ስለ ተምልኽ። ሃሌሉያ። ሞቱን ትንሳኤውን ክትዝክር ከለኻ መንፈስ ቅዱሳዊ ሓይሊ እዩ ዝመልኣካ። ሓዘን ኣይመልኣካን እዩ። እናስቆርቆርካ ኣይኮንካን ትወስዶ፣ እናስቆርቆርካ ኣይኮንካን ትዝምር። ሃሌሉያ። ብደስታ እዩ። ሃሌሉያ። ደስታ። ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ። ባርኾ ነዚ ኣምላኽ እዚ ሓንሳብ። እግዚኣብሔር ይመስገን። ኣበይ ኣሎ እዚ በዓል በገና? ምሳይ ደኣ ደይሰማማዕ ከምዚ በዓል በገና ኣበይ ኣሎ? ሃሌሉያ። ባርኾ ነዚ ኣምላኽ እዚ። እግዚኣብሔር ይመስገን። ሓንሳብ ክተምልኽዎ ደስ ኢሉኒ ኣሎ። እግዚኣብሔር ይመስገን። ሃሌሉያ። ዝጸባበዮ ናይ እግዚኣብሔር ክብሪ ስለ ዘሎኒ። ሃሌሉያ። ብሕልምልም ቃል እግዚኣብሔር ኣየካፍለካን እየ። ሓንሳብ ክመጽእ ዘለዎ ክብሪ ኣሎ። ሃሌሉያ። ኣነ ዝተለማመድክዎ፣ ሃሌሉያ፣ ኣነ ዝተለማመድክዎ ዘለማመደኒ ዝመርሓኒ መንፈስ ስለ ዘሎ ንዑ ክጽበዮ ኣለኒ። ሃሌሉያ። ኣምልኮ ንኣምላኽ፣ ክብሪ ሃቦ ንእግዚኣብሔር። ኣእዳውኩም ኣልዕልዎ፣ ንእግዚኣብሔር ክብሪ ሃቦ። ድምፂ ዘለዎ ዘበለ ንእግዚኣብሔር ክዛረበ እዩ። በዚ ሰዓት እዚ ሙዚቃ ክዛረበ እዩ፣ ማይክሮፎን ክዛረበ እዩ፣ ሰብ ክዛረበ እዩ፣ ኩሉ ክዛረበ እዩ ንኣምላኽ። ትንፋስ ዘለዎ ንእግዚኣብሔር ከመስግኖ ኣለዎ። ሃሌሉያ። ኤልቶቫሃዶስ ፕራህዳ ቬነ ሃላቦስ ሩጃስታ ፕረኔ በሃላቦስ ሳፖ ሌብሩንዳሃስ ያፖንደባህ ሎዴ ባህላቦስ ብራስታ ፍሬንዶሆ ሎስቱርዳሃ ሜሴ ፕሬንዲካማሶ ዙፓላ ዲያስቶ ሬሄባንቶ ቡልዳ ማንዲሜንማ ዲያስቶ ቲቫላሃ ደበግሎ ሳፖን ደባሃዴ ዛንዳ። ክብሪ ንዓኻ ይኹን እግዚኣብሔር። ሃሌሉያ። ክብሪ ነምጽእ ኣለና በዚ ሓዱሽ ዓመት። ሃሌሉያ። ዢታሃ ላፖንደባ ዜፓ ሌፕሮንዴ ከማስያ ቶቫንዴሌ ራሃዶቫ ብራጄ ላቦስ ፓቶቫንዲባ ሎቦንማ ሰፖ ዞፓ ላቦስያ። ናይ ተኣምራት እግዚኣብሔር፣ ዘመናት ዘለወጠካ እግዚኣብሔር ብራሾቶቮ በልዱስታ ኣባነ ማስያ ቶቫዲላ። ስለዚ ህዝቢ ይባርኸካ ኣለኹ። ብራሻቶቬ ባንቶስታ ሌቤዲማ ሳፓ ብራኮሴ ቭሎቮ እንዳ ፕረንድ ከማዞፖ ዢባላ ቦራንዴባ ናማሳታ ቤዶሰታባ ይዳሃላ ቦሴፓ። ሰማያት ክብርኻ የዘንቱ ብራሽከ ደቮልዶ ቦህሙማስያቶባ። ኩሉ ግብሪ ኣእዳውካ የድንቕ ኣሎ እግዚኣብሔር ኣምላኽ ወይ ዢሃ ላሶፓንደ ቤድያ ላሞሰፖ ኢካሃማሶፓንደ ሌብራዲያሶ ኣይጀላ ፕሮንዲ ከማስያ ፔንቶፓላ ብልታ ካማሴ ፕሮንዲ ከማሃዞፓይ ኤድያና ሳፖንደ ቤላ ፖርዳ ብራክሎሶፖ ኣይጆልቲቫንዳህላ ፖኪማስያፖ ኢልተፍራዶፖ ስያፖንባ ብራኮ ቤንዶሎ ፖርያ ለቦ ሳፖርያ። እኒ ተተሓዝ፣ ሃሌሉያ። እኒ ተተሓዘል፣ ሃሌሉያ። ብሮሻ ጸልየሉ ብጎንኻ ዘሎ ሰብ፣ ሃሌሉያ። ብሮጂያ ለቦ ሳንቶፓ ብራክሎሳ ፕረንደ ዱፋልታ። ዝራገፍ ነገር ስለ ዘሎ፣ ዝወድቕ ነገር ስለ ዘሎ፣ ሃሌሉያ። ስብከት ኦረዲ ተጀሚሩ እዩ፣ ሃሌሉያ። ጂላሃ ሳፕሮንዴ ባለቦ ሳፖዲያ ኢሎሆ ታምብሪያሳ ታምቦ ባልቶፕንድ አፕሬዲዮ ሶፖቫ ቡና ሃስፕራዲዮ ክሎፕሮንድ ቦስ ኣይ ባሮስተንዳ ቦሪያ። ቀጽል፣ ቀጽል፣ ጸልየሉ፣ ጸልየሉ ብጎንኻ ዘሎ ሰብ፣ ሃሌሉያ። ስብከት ጀሚርና ኢና፣ ሃሌሉያ። ብሮችያ ሳቶቬንዳ ናይ ተኣምራት ኣምላኽ እየ ዘምልኽ በሎ፣ ሃሌሉያ። ጸልየሉ፣ ጸልየሉ፣ ሃሌሉያ። ይራገፈሉ፣ ሃሌሉያ። ይራገፈሉ። ዝተጠምጠመ ነገር ይረኣየኒ ኣሎ ኣብ ርእሲ ሰብ። ዝተጠምጠመ ነገር ኣሎ፣ ክራገፍ ኣለዎ፣ ሃሌሉያ። ብላሸታ ቫንዶ ሳፓንድካ ጂልሃ ሳፖንዲያ ሞሰፖ። ራሞሳ ቦድያ። ኣብ ጸልማት ብርሃን የብርህ፣ ጸልማት ድማ ኣይሓዞን። ሮሽያ ነሞሳ ቦድያ። ሩጃ ለቦሳ ቦ። ኢዶ ለቦሳ ቦድያ ለሞሮ። ጂሎ ሳፖር ዲያለሞ ሳቦ። ኣቤት፣ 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 ኣቤት። ዘይጽሊ ሰብ ከይህሉ ኣብ መንጎና። ዘይጽሊ ሰብ፣ ጸሎት ዘይሰማምዖ ሰብ ከይህሉ። እግዚኣብሔር ኣብ ስራሕ ኣሎ በዚ ሰዓት። ሃሌሉያ። ዝፍታሕ ሰብ ስለ ዘሎ። ጁላሃ ሳፖር። ሉጃ ሳፖ። ዲሎ ሳማዳቦስ። ከምዚ በሎ፣ ኦ የሱስ፣ የሱስ፣ የሱስ። ኦ የሱስ፣ የሱስ፣ የሱስ። ነፍሲ ወከፍ ሰብ። የሱስ፣ የሱስ፣ የሱስ። ኦ የሱስ፣ የሱስ፣ የሱስ። የሱስ፣ የሱስ። ሰማይ ይስማዕ። ኦ የሱስ፣ የሱስ፣ የሱስ። ኦ የሱስ፣ የሱስ። ኣቦ ክብሪ ንበካ ኣለና። ኣብ ሰማይን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ዝንብርከኸሉ፣ ኩሉ ልሳን ድማ ኢየሱስ ክርስቶስ ጎይታ ምዃኑ ዝእምነሉ እግዚኣብሔር ኣምላኽ ወይ ኣብ መንጎ ሰብ ህያው ስለ ዝገለጽካ የመስግነካ ኣለኹ። ኢየሱስ ወዲ ኣምላኽ ንስኻ ሓይሊ ሞትን ሞትን ስዒርካ ኣብ ክብሪ ዘለኻ ጎይታ ኢኻ እሞ ፍግም ንብለልካ ኣለና። ከማኻ ስለ ዘየለ ተመስገን። ወእግዚኣብሔር ኣቦ ስለቲ ኣእምሮ ሰብ ክገልጾ ዘይክእል ውህበትካ ነመስግነካ ኣለና። ስለቲ ሓሳብ ሰብ ክገልጾ ዘይክእል ክቡር ሓሳብካ ተመስገን። ስለ መደባትካ ተመስገን። ስለ ግርማኻ ተመስገን። ስለ ሓይልኻ ተመስገን። ምሳና ስለ ዘለኻ ሽምካ ይባረክ። ኣይ ብሓይልን ኣይ ብኽእለትን ብመንፈሰይ ደኣ እምበር ዝበልካ እግዚኣብሔር ካብ ህልውናኻ ዝተላዕለ ኣኽራን ስለ ዝገዓዙ የመስግነካ ኣለኹ። ሓይሊ ጸላትና ከንቱ ስለ ዝኾነ ተመስገን። ክቃወመና ኢሉ ሰራዊቱ ምስ ሰፈረ ህልውናኻ ግና ማይ ከም ዝብተን ስለ ዝበተኖ፣ ወእግዚኣብሔር ብሓደ መንገዲ መጺኦም ብሸውዓተ መንገዲ ፍጹም ፋሕ ፋሕ ምባል ስለ ዝኾነ የመስግነካ ኣለኹ። ተሰማሚዖም መጺኦም ግናኸ ሓሳቦም ማይ ከም ዝብተን ስለ ዝተበተነ ኣቦ የመስግነካ ኣለኹ። ኣንጻር እዚ ህዝቢ እዚ ዝተስአ ዘበለ እግዚኣብሔር መወዳእቱ እግዚኣብሔር ውርደት ስለ ዝኾነ ይባርኸካ ኣለኹ። እቲ ንዓኺ ዝሕሉ ኣይድቅስን እዩ፣ ኣይታኸስን እዩ። ንእስራኤል ዝሕሉ ኣይድቅስን እዩ፣ ኣይታኸስን እዩ። ወእግዚኣብሔር ስለ ህያው ሃለዋኻ የመስግነካ ኣለኹ። ካብ ሞት ዘውጻኻዮ ህዝቢ ስለ ዝኾነ፣ ካብ ባርነት ዘውጻኻዮ ህዝቢ ስለ ዝኾነ፣ ዓብዪ ነገር ዝረኣኻሉ ህዝቢ ስለ ዝኾነ፣ ክብርኻ ኣብ መንጎ ክትገልጸልካ ዝጸዋዕኻዮ ህዝብኻ ስለ ዝኾነ፣ ወእግዚኣብሔር ስለዚ ክቡር ህዝቢ ይባርኸካ ኣለኹ። እዚ ህዝቢ እዚ እግዚኣብሔር ኣምላኽ ሆይ፣ ገጽ ምድሪ ስለ ዝሽፍን፣ ክብርኻ ስለ ዘውሪ፣ ኩሉ ሰብ ዘንብቦ ድማ እግዚኣብሔር ዓቢ ግብሪ ገበረሎም ዝብል ጽሕፈት ስለ ዘቐመጥካሎም፣ ምልክት ስለ ዝገበርካሎም፣ ምልክት ደሃን ስለ ዝገበርካ፣ ብኢየሱስ ሽም እባርኸካ ኣለኹ። ስለዚ ረፍዲ እዚ ተመስገን። ስለ መንፈስካ፣ ስለ ቅባትካ ተመስገን። ስለ ዝሃብካና ሓይሊ ተመስገን። ስለ መንፈስ ቅዱሳዊ ጉልበት ተመስገን። ስለ ነፍሲ ወከፍና ተመስገን። ወእግዚኣብሔር ኣምላኽ ወይ ክብርኻ ንክርስቶስ ጎይታ ይግለጾ። እግዚኣብሔር ጎይታ ኢየሱስ ደሚቑ ይረኸብ ኣብ መንጎና። መንፈስካ ንነፍሲ ወከፍ ሰብ ይዘንን፣ ነፍሲ ወከፍ ሰብ የጸናንዕ፣ ነፍሲ ወከፍ ሰብ የበርትዕ፣ ከከም ዘድልዮ ኮይኑ ይረኸበሉ። ወእግዚኣብሔር ሽምካ ይባረኽ። ክፉኣት ብኢየሱስ ስም ይታሰሩ፣ መንገዶም ይታጸ፣ ሓሳቦም ሕጂ እውን ከንቱ ይኹን። ብኢየሱስ ክርስቶስ ስም ብሓይሊ መንፈስ ቅዱስ ይወግኡ። ኢድካ ነቲ በራሪ ገበል ትውጋዮ። ሰማያት ብመንፈስካ ይጽረዩ። ዝኣየራት ብመንፈስካ ነጻ ይኹን። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ በሉ ሓንሳብ። ንኣምላኽ ክብሪ ሃብዎ። እግዚኣብሔር ይመስገን። ሃሌሉያ። ኣብ ዘለኹሞ ተቐመጡ። እግዚኣብሔር ይመስገን። ሃሌሉያ። ሃሌሉያ። ኢየሱስ ጎይታ እዩ። ኣነ ደስ ይብለኒ ኣሎ፣ ምኽንያቱ ዝኸውን ስለ ዝፈልጦ ዘለኹ። ሃሌሉያ። እንቋዕ ደሓን መጻኹም። እንቋዕ ናብ ቤት እግዚኣብሔር ደሓን መጻኹም። ወይ ጉድ! ደሓን ዶ ቀኒኹም? ከመይ ኢልኩም ቀኒኹም? ኩሉ ሰላም ድዩ? ኩሉ ደሓን ድዩ? ኣይ፣ እቲ እግዚኣብሔር ኣብ ውሽጠይ ዘቐመጦ ባእታ ካልእ እዩ። ፍኒሕኒሕ ዝብል እዩ እምበር፣ ሓደ ኣይትሓዙሉ፣ ኣይሰማማዓንን እዩ። ኢየሱስ ጎይታ እዩ። ምኽንያቱ ንምንታይ መሲልካ? ዘደንዝዝ መንፈስ የብልናን። ኣሜን። እቲ ንክርስቶስ ኢየሱስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ ተዳሃሉ፣ ነዚ መዋቲ ስጋኹምሲ እንታይ ክገብሮ እዩ ዝብል? እንታይ ክገብሮ እዩ ዝብል? ከተስኦ እኮ እዩ። ናይ ትንሳኤ ሓይሊ ደኣ እምበር ናይ ስሙ ይጥፋእ ናይ ከምኡ መንፈስ የብልና። ኣሜን ዶ? እስኪ ናይ ትንሳኤ ሓይሊ ኣብ ውሽጢ ኣሎ በሎም። ንየሱስ ብሃይሉ ካብ መቓብር ፈንቂሉ ዘተንስአ መንፈስ፣ the same spirit, the same ሓደ ዓይነት መንፈስ ከይተለወጠ፣ ንሱ ንየሱስ ናተይ ጎይታ ኢኻ ምስ በልካዮ ኣብ ውሽጥኻ ሓዲሩ ኣሎ። በቲ ዝሓደረ መንፈስ ንስኻ ትኽእል ኢኻ። ኣሜን። ኢየሱስ ጎይታ፣ ኣሜን ዶ? መንፈስ ዘይብሎም ከምዚ ኢሎም ሓደ ግዜ፣ እግዚኣብሔር ዝተዛረበና ሓቂ ምዃኑ ከይድና ኣረጋጊጽና ኣለና፣ ጨቢጥና ኣለና፣ ዳሲስና ኣለና፣ ረምሲስና ኣለና። ብርግጽ መዓርን ጸባን ዘውሕዝ ምድሪ ምዃኑ ንምልክት ድማ እዚ ዓብዪ ዘለላ፣ ዘለላ እስኪ በሉ። በቃ ንምልክት ኣምጺና ኣለና። ግን ኢሎም መንፈስ ስለ ዘይብሎም እኮ እዩ። መንፈስ ተዘይብልካ ግን ክትብል ክትውዕል ኢኻ። ግን መንፈስ ኣቦ ያለካ ውሽጥኻ፣ ኣሜን ዶ? መንፈስ የሱስ ስለ ዘለካ ግን ኦሚት ጌርካ ኢኻ ትኸይድ፣ ኣሜን ዶ? ግን እቶም ኣብኡ ዝረኣናዮም ሰባት ሲ ኖርማል ኣይኮኑን። ቁመቶም ብጣዕሚ ነዋሕቲ እዮም። በተሓሳስባ ሰብ ክትሓስቦ ከለኻ ንሕናሲ ኣብ ቅድሚኦም እንታይ ኢና ኢሎም። ባዕሎም ትፈልጡ? ኣንበጣ ኣይኮናን በሎ እስኪ። ኣንበጣ ኣይኮንኩን በል እስኪ። ዋ፣ ኣነ ባዕልኹም ንዑ ከንብቡ ከሎ ከምዚ እዮም። ባዕልኹም ትፈልጡ? ኣንበጣ ኢና ኢሎም። በቃ ከም እንጀሮኦም ኢና፣ በቃ እዚ ኣይከኣልን እዩ፣ በቃ ኢሉ እቲ ህዝቢ ድማ ሲ ክበኪ ሓዲሩ ይብለና። ኖ፣ መንፈስ ዘለዎም ግን ኣታ፣ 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 እግዚኣብሔር ህያው፣ ኣሜን ዶ? መንፈስ ዘለዎም ግን ኣለዉ፣ ኣሜን ዶ? ኢያሱን ካሌብን ግን ክጠፍኡ የብሎምን ካብ መንጎ ህዝቢ እግዚኣብሔር፣ ኣሜን ዶ? ኢያሱን ካሌብን ግና ክጠፍኡ የብሎም። ኖ፣ ኖ ኢሎም፣ ኖ፣ ኖ። እወ፣ ዝዛረብዎ ዘለዉ ሓቂ ዝመስል ነገር፣ ሓቂ ኣይኮነን፣ ግን ሓቂ ዝመስል ነገር ኣለዎ። ብርግጽ ዓበይቲ እዮም፣ ገጀፍቲ እዮም፣ ክትሪኦም ከለኻ ፊዚካል ኣይከኣልን እዩ። ግን ኢሎም፣ ዝጸውዓና ኣምላኽ እሙን እዩ። ንሱ ድማ ንቃሉ ክገብር ሲ ህያው እኮ ኢሎም። ኣሜን ኣይትብለንን ዲኻ? ዝጸውዓና ኣምላኽ ግን ኣሎ። ኢድ ሰብ ኣየውጻናን፣ ሓይሊ ሰብ ኣየውጻናን። ኣብዚ ዝበጻሕና ሳሉ ኤቤንኤዘር ስለ ዝኾነ እግዚኣብሔር ኣብዚ በጺሕና ኣለና ዝብልዎ ዘለዉ ከንቱ እዩ። መንፈስ እግዚኣብሔር ምሳና ኣሎ። ንኽእላ ኢና፣ ኣጸብቕና ድማ ንኽእላ ኢና። ንኺድ ደኣ ንደይብ። እስኪ ብዓውታ ንኺድ ደኣ ንደይብ በሉ። ንኺድ ደኣ ንደይብ በሉ። ክብሪ ንየሱስ ይኹን። ኢየሱስ ጎይታ፣ ኣሜን። ስለዚ ሕጂ ይበሉ፣ በቲ እግዚኣብሔር ዝህበኒ ሓይሊ ንኹሉ ክኽእሎ እየ። ኢየሱስ ጎይታ ንሱ ሓይለይ ይበሎ። ኢየሱስ ጎይታ፣ ኣሜን። ሕራይ፣ ሕጂ ተሲእኹም ኣብ ጎንኹም ዘሎ ሰብ በዚ መንፈስ ኢኹም ኣጸቢኻ ትኽእላ ኢኻ በልዎ። ተሲእኹም እንቋዕ ደሓን መጻኻ፣ ኣጸቢቕካ ትኽእላ ኢኻ። ናብ ቤት ኤልሻዳይ ኢኻ መጺኻ ዘለኻ። ናብ ቤት ኩሉ ዝኽእል፣ ሃሌሉያ። ተሱ ካብ ዘለኹም፣ ተሱ። ተሲእኹም ሰለስተ ወይ እዚ ቤት ሕውነት እዩ፣ ኣሜን። ሰላም በልዎም፣ እግዚኣብሔር እንቋዕ ደሓን መጻኹም በልዎም። ሃሌሉያ። ስብከት ተጀሚሩ ይበሎ። እንቋዕ ደሓን መጻኻ በሎ። ሓቒፍኩም ሰላም በልዎም። ሓቒፍኩም ሰላም በልዎም። ሃሌሉያ። ኢየሱስ ጎይታ እዩ። ሃሌሉያ። ክብሪ ንእግዚኣብሔር ኣቦ ይኹን። ክብሪ ንእግዚኣብሔር ወልድ ይኹን። ክብሪ ንእግዚኣብሔር መንፈስ ቅዱስ ይኹን። ሃሌሉያ። ኢየሱስ ጎይታ እዩ። ጎይትነቱ ዘየሸንፎ ነገር የለን። ኣሜን። ዝኸብድ ነገር ኣሎ፣ ጎይትነቱ ግና ህያው እዩ። ሃሌሉያ። በዛ ዓመት እዚ ካብኡ ዝወፅእ ኣይመስለንን። እግዚኣብሔር ኣብ ውሽጠይ ዘቐመጦ ነገር ሓይሊ ዘፀኣት። በዛ ዓመት እዚ ዝተዋህበኒ ግዜያት ንክሰብኽ ኣብዚ ጥራይ ከጥፎ እየ። ምኽንያቱ ዓቢ ነገር ኣብ ውሽጠይ ተቐሚጡ ዘሎ። እስከ ሓይሊ ዘፀኣት በል። ዝተዓወተ ሰራዊት እየ ዝደሊ እኮ ዘለኹ። ሓይሊ ዘፀኣት በል። ሓይሊ ዘፀኣት በል። ዘምውፃእ እኮ እዩ። ዘምውፃእ፣ ዘኤግዚት። ወይ ጉድ። ዘምውፃእ፣ ኣሜን ዶ? ዘፀኣት እንታይ እዩ? ትግርኛ ዲኾን እሞ? ግእዝ እዩ ድኾን እኮ ሕጂ? ግእዝ ድዩ? እንታይ ማለት እዩ ኣቦይ ቀሺ? ዘምውፃእ በሎ እስኪ። ዘ እኮ እዮም ወሲኾምሉ በቃ። ዘፀኣት እስኪ በሉ ብዓቢ ሓይሊ። ዘፀኣት በሉኒ። My goodness። እዚ ሰላም ኢልኩም ንሰብ ዘፀኣት እንተልኩሞ ዝኸውን ነገር ኣሎ። ኣሜን። ሓይሊ ዘፀኣት በሉኒ ሕጂ። ሓይሊ ዘይብሉ ዘፀኣት ስለ ዘየለ ማለት እዩ። እንደገና ሓይሊ ዘፀኣት በሉ። ሓይሊ ዘፀኣት በሉ እንደገና። ኣብ ህይወተይ በሉ ሕጂ። ሓይሊ ዘፀኣት። ኣብ መነባብሮይ በሉ። ሓይሊ ዘፀኣት። ኣብ ጉዳያተይ በሉ። ሓይሊ ዘፀኣት። ኣብ ምድረይ በሉ። ሓይሊ ዘፀኣት። ኣብ ህዝበይ በሉ። ሓይሊ ዘፀኣት። ሓይሊ ዘፀኣት። በቃ ምውፃእ ማለት እዩ። ኣሜን ዶ? ምውፃእ ግዜኡ ብዘየገድስ፣ ምንዋሕ ዓመታት ብዘየገድስ፣ ሓይሊ ናይቲ ሒዝካ ዘሎ ብዘየገድስ፣ ብዘየገድስ፣ ሰማይ ስለ ዝተዛረበ፣ ዘፀኣት ይኹን ኢሉ ስለ ዝተዛረበ፣ ሓይሉ ክግለጽ ስለ ዘለዎ፣ ዘፀኣት ክኸውን ብግዲ እዩ። እዚ ዓመት እዚ ድማ ናይ ዘፀኣት ዓመት እዩ። ሰብ ከካብ ዝተታሕዘሉ ምውፃእ፣ ምውፃእ፣ ምውፃእ ዝገብረሉ ዓመት እዩ። ከም ውልቀ ሰብ፣ ከም ቤተ ክርስቲያን፣ ከም ሃገር ናብ ምውፃእ ንኸደሉ ግዜ እዩ። ናይ ምውፃእ፣ ናይ ዘፀኣት ደራሲ ድማ እግዚኣብሔር ባዕሉ እዩ። My goodness፣ መንፈስ ተሰሚዕኒ ኣሎ ሕጂ። ሕጂ ምቹእ እዩ ንዓይ። ናይ ምውፃእ ደራሲ መን እዩ? ናይ ዘፀኣት ደራሲ መን እዩ? እግዚኣብሔር ባዕሉ እዩ። ኣሜን ዶ? ስለዚ ይውፅኡ ኢሉ ስለ ዝተዛረበ፣ እቲ ዝኸውን ክገብሮ ስለ ዘለዎ፣ ዘፀኣት ክኸውን ብግዲ እዩ። ንኻልእ ሰብ ኣይዛረብን እየ ዘሎ። ንዓኻ ዘፀኣት ክኾነልካ እዩ። ንቤትካ ዘፀኣት ክኸውን እዩ። ኣብ ነገርካ ዘፀኣት ክኸውን እዩ። እግዚኣብሔር ባዕሉ ስቕ ኢሉ ግዜኡ ክጽበ ምስ ጸንሐ፣ ምስ ጸንሐ፣ ምስ ጸንሐ፣ እቲ ጽዋእ ድማ ምስ መልአ ሓደ ግዜ ንዕኡ ዝለኣኾ ሰብ ድማ ምስ ረኸበ፣ ሙሴ ናይ እግዚኣብሔር ሰብ ብኡ ኣቢሉ እቲ ናይ ዘፀኣት ነገሩ ክገብር ከሎ እግዚኣብሔር ንርኢ። መጽሓፍ ቅዱስ ዝሓዝኩም ካብ ዘፀኣት ምዕራፍ 6 ከነንብብ ኢና እሞ ናብ ቃል፣ ናብ ሓሳበይ ክሓልፍ እየ። እግዚኣብሔር ይመስገን። ሃሌሉያ። ምዕራፍ 6 ካብ ቁጽሪ 2 ጀሚረ ከንብቦ እየ። ሃሌሉያ። ከምዚ ይብል፣ ኣምላኽ ድማ ንሙሴ ተዛረቦ፣ በሎ ኸኣ፣ ኣነ እግዚኣብሔር እየ፣ ንኣብርሃምን ንይስሐቅን ንያዕቆብን ከምቲ ኩሉ ዝኽእል ኣምላኽ ተገለጽኩሎም። ብስመይ እግዚኣብሔር ግና ኣይተፈለጥኩን። እታ ተሰዲዶማ ዝነበሩ ምድሪ ስደቶም ሃገር ከነኣን ክህቦም ምሳታቶም ኪዳነይ ኣቖምኩ። ኣነ ድማ ቁዙማቶም ግብፃውያን ባሮት ዝገበርዎም ደቂ እስራኤል ሰሚዐ፣ ኪዳነይ ዘኪረ። ስለዚ ንደቂ እስራኤል በሎም፣ ኣነ እግዚኣብሔር እየ፣ ካብ ትሕቲ እቲ ከቢድ ዕዮ ግብፃውያን ከውፅኣኩም እየ፣ ካብ ባርነቶም ከዓ ሓራ ከውፅኣኩም እየ። ብዝርግሕቲ ቅልጽምን ብዓበይቲ ፍርድታትን ከድሕነኩም እየ። ኣሜን እስኪ በሉ። እቲ ናይ ቃል ኪዳን እግዚኣብሔር እምበኣር ምስ ህዝቢ እዚ እንደገና ክግለጽ ከሎ፣ ምስ ህዝቢ ድማ ክዛረብ ከሎ ንርኢ። ሙሴ ከምዚ በሎም፣ ከውጽኣኩም እየ። ኣነ ኣምላኽ ኣቦታትኩም፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ እየ፣ ናታትኩም ኣምላኽ እየ ድማ። ሕጂ ክሳዕ ድላዩ ከቢድ ነገር ይኹን ዘለኹሞ፣ ከውጽኣኩም ብዓብዪ ፍርድታት፣ ብዓብዪ ሓይለይ ድማ ከድሕነኩም መጽየ ኣለኹሞ፣ ስለዚ ተዳለዉ እዩ ዝብሎም ዘሎ። ዘጸኣት ክኸውን እዩ፣ ተዳሎ እስኪ በሎ ጎንኻ ዘሎ። ኣብ ዘመናት ኩሉ እግዚኣብሔር ብዘጸኣት ዝፍለጥ ኣምላኽ እዩ። ኣብ ውልቀ ሰብ ይኹን፣ ኣብ ቤተሰብ ይኹን፣ ኣብ ሃገር ይኹን፣ ኣብ ገለ ይኹን፣ እግዚኣብሔር ብዘጸኣት ዝፍለጥ ኣምላኽ እዩ። ንውልቀ በቃ ምውጻእ ስለ ዝኾነ፣ እግዚኣብሔር ገለ ክገብር ከሎ ንመጀመርታ ነገር ዝጠልቦ ነገር ውጻእ እዩ ዝብለካ። ዘውጻእ እዩ ዝገብር መጀመርታ። ንኣብርሃም ኣቦ ብዙሓት ክገብሮ ምስ ደለየ፣ ከም ከዋኽብቲ ዝምብዝሖም፣ ከም ሑጻ ባሕሪ ዝምብዝሖም ህዝቢ ኔሽን ክገብሮ ምስ ደለየ፣ መጀመርታ ዝገበሮ ዘምውጻእ፣ ዘጸኣት እዩ ገይሩ። ካብቲ ዘለኻዮ፣ ካብ ቤት ኣቦኻ፣ ካብ ቤት ኣዴኻ፣ ካብ ምድርኻ እንታይ ግበር? ኣነ ናብ ዘርእየካ ኣቢልካ እንታይ ግበር? ውጻእ። ምኽንያቱ እቲ ንስኻ ዝረኣኻዮ ዘይኮነሲ፣ ኣነ ዝረኣኽዎ ስለ ዝበልጽ፣ ናብኡ ኣቢልካ ውጻእ ክብሎ ከሎ። ስለዚ ናይ ንእሽቶ መጀመርታ ነገር ተዘይጌርካ ክኸውን ስለ ዘይክእል ክወጽእ ነይርዎ። ብእምነት ተኣዚዙ፣ ናበይ ከም ዝኸይድ እኳ ከይፈለጠ ብእምነት ተኣዚዙ ናብቲ እግዚኣብሔር ዝረኣዮ ክበጽሕ ከሎ ንርኢ። ካብ ቤት ኣቦኻ ምውጻእ ዶ ጥዑም እዩ? ካብ ቤት ኣዴኻ ምውጻእ ዶ ጥዑም እዩ? ካብቲ እግዚኣብሔር ዝሃበካ ሕብረተሰብ ምውጻእ ዶ ጥዑም እዩ? ኖ፣ እግዚኣብሔር ካብኡ ዝበልጽ ነገር ስለ ዝረኣየሉ። ምኽንያቱ ኣብ ዙርያኡ ዘሎ ኩሉ ድማ ንኣምላኽ ዘየምልኽ ስለ ዝኾነ፣ ካብኡ ኣውጺኡ እግዚኣብሔር ንዕኡ ዝኸውን ክቡር ህዝቢ ክፈጥር ስለ ዘለዎ፣ ከምኡ ክገብር ከሎ ንርኢ። ስለዚ እግዚኣብሔር ውጻእ ክብሎ ከሎ፣ ውጻእ ክብሎ ከሎ ንርኢ። ክብሪ ንጎይታ ይኹን። ዝበለጸን ዝሓሸን ስለ ዘለዎ፣ ዝተመርጸ ህዝቢ ክገብር ስለ ዘለዎ፣ ንዕኡ ዝውክል ህዝቢ ክገብር ስለ ዘለዎ፣ ኢዱ ትግለጸሉ ህዝቢ ክሰርሕ ስለ ዘለዎ፣ እግዚኣብሔር ውጻእ ክብሎ ከሎ ንርኢ። እግዚኣብሔር ይመስገን። ምኽንያቱ ኣምላኻዊ ሓሳብ እንታይ እዩ? ክቡር እዩ። ኣሜን። ክቡር እስኪ በል። ክቡር እስኪ በለኒ። ናይ እግዚኣብሔር ሓሳብ ካብቲ ንስኻን ገዛእ ርእስኻ ትሓስበላ፣ ካብቲ ኣቦኻን ኣዴኻን ዝሓስቡልካ ዝበለጸ ክቡር ዝኾነ ሓሳብ ስለ ዘለዎ ናብኡ ክትኣቱ እዩ ዝደልየካ። ምኽንያቱ እግዚኣብሔር ምስቲ ዘለኻዮ ነገር ተጸናቢርካ ከለኻሲ ክገብር ስለ ዘይክእል፣ ማንነቱን ባህሪኡን ስለ ዘይኮነ፣ ካብ ውጻእ እንዳበለ ከውጽኣካ ከሎ እዩ። ወእግዚኣብሔር ሓሳብካስ ንዓይ ክንደይ ክቡር እዩ። ምቑጻር እኳ ኣይከኣልን። ካብ ሑጻ ባሕሪ እንታይ ይገብር ኢልዎ? በቃ ኳሊቲ ኤንድ ኳንቲቲ ዘለዎ ሓሳብ ዘለዎ ኣምላኽካ ጥራይ እዩ። ኣሜን ዶ? ብሉጽ ሓሳብ፣ ብዙሕ ድማ። ምቑጻር እኳ ዘይከኣል። ሓደ ክልተ ኢልካ ክትቆጽሮ እንተ ደኣ ጀሚርካ ኣይከኣልን። ብዙሕ ጽቡቕ ነገር ክገብረሉ ስለ ዝኾነስ ክድነቕ ከሎ ንሪኦ። እግዚኣብሔር ይመስገን። ስለዚ ኣብ ዝተፈላለየ እዋናት፣ ኣብ ዝተፈላለየ ዘመናት እግዚኣብሔር ብውልቀ ሰብ ከውጽእ ከሎ ንርኢና፣ ብዝተፈላለየ ኣብ መጽሓፍ ቅዱስ ክፍልታት ተርኢና። እቲ ዝዓበየ ዘጸኣት ንዝክሮ ግና እንታይ እዩ? ባሕሪ ኤርትራ ተኸፊሉ ነቲ ዝተመርጸ ህዝቢ እንታይ ክገብር ከሎ? ዓጂቡ ክሕልፎም ከሎ። ንዘመናት ዝገዝእዎም ጸላእቶም ኣብቲ ባሕሪ ክጥሕሉ ከለዉ፣ እቲ ባሕሪ ግና መስገሪኦም ክኸውን ከሎ፣ እቲ ዝዓበየ ንዝክሮ ዘጸኣት እዚ እዩ። ግን ካብ ዝገርመኩም እግዚኣብሔር ዕለት ዕለት ዘጸኣት ዝገብር ኣምላኽ እዩ። እቲ ዘይንፈልጦ እሞ ንግደፎ፣ ካብ ንፈልጦ ብዙሕ ዘጸኣት ዝገበረልና እግዚኣብሔርሲ ርኢና ኣለና ባዕልና። እቲ ስዉር ነገር ግደፍዎ። እግዚኣብሔር ኣብ ህይወትና ክሰርሕ ከሎሲ ክንደይ ግዜ ርኢና ኣለና። ዘጸኣት ትገብር፣ ምንጢሉ የውጻካ፣ ስሒቡ የውጻካ። ኣሜን ዶ? ኣነ እግዚኣብሔር ብየማነይቲ ኢድካ ሒዘ ዝስሕበካ። ኣይትፍራህ፣ ኣነ ተበጀካ እየ ዝብል እዩ። እግዚኣብሔር እንዳሓዘ ዘውፅእ ኣምላኽ። ስለዚ እቲ ዝዓበየ ዘጸኣት ግና ኣብ ግብፃውያንን ኣብ ባሕሪ ኤርትራን ዝተገልጸ ናይ እግዚኣብሔር ሓይሊ እዩ። ክብሪ ንየሱስ ይኹን። ዘጸኣት ኢልና ክንሓስብ ከለና ሓደ ሓደ ነጥባት ሎሚ ዝነግረኩም ሃይላይት ጥራይ እዩ። ምኽንያቱ ዓመት ምሉእ ክሰብኮ ስለ ዝኾንኩ እዚ። ኢየሱስ ጎይታ፣ ኣሜን ዶ? ዘጸኣት ክንሓስብ ከለና፣ ሓይሊ ዘጸኣት ክንሓስብ ከለና፣ ገለ ገለ ንዝክሮም ባእታታት ክህልዉ ናይ ግድን እዩ። ቁጽሪ 1፣ ቁጽሪ 1 እንታይ ይመስልኩም? ነቲ እግዚኣብሔር ዝብሎ ዘሎ ነገር መታን ተቐቢልካ መታን ክትስዕቦሲ ንእምነት ዝኾነካ ቃል ካብ ኣምላኽ ይመጽእ እዩ። መጀመርታ እግዚኣብሔር ክዓዪ ከሎ ናይ ዕዩ፣ ናይ ስርሑ ሞተር እንታይ እንተ ደኣ ኢልኩም ቃሉ እዩ። ብዛዕባ ፊደል ኣይኮንኩን ዝዛረብ ዘለኹ። ፊደል ኣይኮነን። በዚ ፊደል ተነፊሕኩም ከይትትኮሱ ክትጥንቀቑ ኣለኩም። ፊደል ኣይኮንኩን። ብመንፈስ ምስ ኮንካ እግዚኣብሔር ነዚ ቃል፣ ነቲ ትፈልጦ ሎጎስ ቃል ሬማ ገይሩ ኣብ ውሽጥኻ ከቕምጦ ከሎ፣ እቲ ዝተገልጠ ቃል ንሱ እምነት ይኾነካ እሞ ሽዑ ዓጻጽምትኻ ክልምልም ይጅምር። ብሎጎስ ጥራይ ዝተመልአ ሰብ፣ በቃ ብጥሩይ ነቲ ቃል ዝተመልኦ ሰብ ኣገዳሲ እዩ። ክንመልኦ ኣለና። ውሽጥና ክምልእ ኣለዎ። ክንዓቕሮ፣ ክነዋህልሎ፣ ክንበልዖ፣ ክነስተንትኖ፣ ክንሓስቦ፣ ክንዛረበሉ፣ ምስ ደቅና፣ ምሳና፣ ምስ ነፍሲ ወከፍ ኣብ ጸሎትና ግን ክንዝክሮ very, very important። ግን ናብቲ ዝቕጽል ምዕራፍ ናይቲ ፊደል ስለ ዘይሓለፈ ሰብ ብጥቕሲ ክፋጋእ ከሎ ርኢኹሞ ዶ ኣለኹም? ጥቕሲ ገይሩ ክወናጨፍ ከሎ ርኢኹሞ ዶ ኣለኹም? ኣው ኢለ ኣይረኣኹም እንዲኹም? ክትርእይዎም ኢኹም በሉ። ንእምነት ዝኾነካ ቃል ምስ ሃበካ እንታይ ትብል? ኣነ ባርያ እግዚኣብሔር፣ ከምቲ ዘረባኻ ይኹነለይ። ምኽንያቱ ኣብ ውሽጣ ዝኣተወ እንታይ እዩ? ተገሊጹ ስለ ዝኾነ። ኣሜን ዶ? ብሓይሊ መንፈስ ቅዱስ ካብ ኢንፎርሜሽን ናብ ሬቨሌሽን ስለ ዝሓለፈ፣ ኣሜን። ኣነ ባርያ እግዚኣብሔር፣ ከምቲ ዘረባኻ ይኹነለይ ኢላቶ። ማርያም ናይ እግዚኣብሔር ሰብ ከምኡ ኢላ፣ ኣቲ ምልእተ ጸጋ፣ ካብ ኩለና፣ እንታይ ኢልዋ? ኣብ ቅድሚ እግዚኣብሔር ጸጋ ረኺብኪ ኢኺ። ገለ ኢሉ ዝጥዑም ዝጥዑም ብስራት ክዛረባ ምስ ጀመረ፣ ሕጂ ኸኣ ክትጠንሲ ኢኺ፣ ወዲ ድማ ክትወልዲ ኢኺ። ንሱ ድማ ንህዝቡ ካብ ሓጢኣቶም ከድሕኖም እዩ። ንሱ ድማ ወዲ ልዑል ኣምላኽ ክበሃል እዩ። በቃ ገጀፍቲ ጃያንት ጃያንት ዝኾነ ነገር ክዛረባ ምስ ጀመረ፣ እቲ ስጋ፣ እቲ ኣእምሮ፣ እቲ ኣእምሮ እስኪ በሉ። እቲ ኣእምሮ ተሓሲቡ፣ ተቐዳዲሙ ዝሓስብ። ኣየ ስጋ፣ ስጋ እኮ እዩ። ተቐዳዲሙ ዝሓሰበ። ዋይ። ኣነ ማለትሲ ድንግል እየ። ድንግል ስለ ዝኾንኩ ዝብሎ ዘሎሲ ከመይ ገይሩ እዩ ምሳይ ክሰማማዕ? ከመይ ኣቢሉ? ደይከውን። እቲ ንዓኻ ዘይከውን ዝመስል እስኪ በሎ። ኣብቲ ኩሉ ዝኽእል ግን ይመስል እዩ። ኖ፣ ኖ ኢልዋ። እዚ እዎ ብኣእምሮ ካልኩሌሽን ሰብ ኣይከውን ኢልዋ። ኣይከውን እዩ፣ ኣይተራእየን ቅድሚ ሕጂ፣ ኣይከውን እዩ፣ ድሕሪ ሕጂ እውን ኣይከውን እዩ፣ ኣይከውን እዩ፣ ሓቅኺ ኢኺ። ግን ኢልዋ፣ ኣታ፣ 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 ንገሩኒ እስኪ። ግን ኢልዋ፣ መንፈስ ቅዱስ ክወርደኪ፣ ሓይሊ እቲ ልዑል ድማ እንታይ ክገብረኪ እዩ? ከጽልለኪ እዩ። ነዚ ዝብሎ ዘለኹ ቃል ድማ ክገብሮ እዩ። ስለዚ እግዚኣብሔር ሓደ ነገር ክገብር ከሎ፣ ኣብ ናይ ዘጸኣት መስርሕ ክገብር ከሎ፣ ንእምነት ዝኾነካ ቃል መጀመርታ ኣብ ውሽጥኻ ይቕምጥ እሞ፣ ኖ ትብል። ኩነታት ክመጽኡ ከለዉ፣ ሕንክርክር ዝበለ ነገር ክመጽእ ከሎ፣ ጸልማት ዝመስል ነገር ክመጽእ ከሎ፣ እቲ ኣብ ውሽጥኻ ተገሊጹ ብርሃን ዘለዎ ቃል ትዝክሮ እሞ ከምዚ፣ ኖ፣ እግዚኣብሔር ዝተዛረበኒ ክኸውን ብግዲ እዩ። ምኽንያቱ ንሱ ሰብ ኣይኮነን፣ ኣይሕሱን እዩ። ወዲ ሰብ ድማ ኣይኮነን፣ ኣይጠዓስን እዩ። ዝበሎ ይገብሮ እዩ፣ ዝተዛረበ ድማ ይፍጽሞ እዩ ኢልካ ኣብቲ ቃል ጠጠው ትብል እሞ፣ ንእምነት ዝኾነካ ቃል ኣብ ውሽጥኻ ምስ ኣተወ፣ ግድን ዘጸኣት ክስዕበካ ይመጽእ ማለት እዩ። ስለዚ ነዚ ህዝቢ እዚ ከምዚ ኮይኑሉ፣ ከምቲ ዘንበብኩልኩም ምዕራፍ 6፣ ኣነ እግዚኣብሔር ኣምላኽ ሎሚ ብስመይ ይግለጸልካ ኣለኹ። ኣነ፣ ኣነ ኢለ ይግለጸልካ ኣለኹ። እዚ ኣብ ባርነት ዘሎ ህዝበይ እህቱ ሰሚዐ ስለ ዘለኹ፣ ብኽያቱ ሰሚዐ ስለ ዘለኹ፣ ሎሚ ዘመና ሙሉእ፣ ዘመኑ ሙሉእ ዝሓዞ ነገር ክሰብረሉ ስለ ዝኾነ፣ እዚ ቃል እዚ ከም ዘለዎ ከይድካ ንገሮም። እዚ ቃል ድማ ኣብ ውሽጦም ምስ ኣተወ እምነት ክፈጥረሎም እዩ። ነቲ ሒዝዎም ዘሎ ነገር ድማ ብእምነት ክገድፍዎ ምርጫኦም ክገብሩ እዮም። ዘጸኣት ድማ ክገብረልኩም ኢልዎም። ስለዚ ዘጸኣት ብዘይ ቃል ኣምላኽ ኣይከውንን እዩ። ንእምነት ዝኾነካ ቃል ይመጽእ እሞ ብኡ ድማ ክትሳገር ትጅምር። ጳውሎስ ናይ እግዚኣብሔር ሰብ ትዝክርዎ እንዲኹም? ናብ ሮማ እናተጓዕዘ ከሎ 276 ዝሓዘት መርከብ፣ እዛ ጃልባ ከላቶም እናኸዱ ከለዉ፣ ምቑጻሩ ዘይከኣል ሓይሊ ማዕበል፣ ሓይሊ ጸላኢ፣ በቃ ዓለም ክሳዕ ዝጸቦም። ግን ኣምላኽ ዝተዛረበ እኮ ካልእ እዩ። ክጽሊ ከሎስ እግዚኣብሔር ዝተዛረቦ፣ ክትበጽሕ ኢኻ ኢልዎ። ግድን፣ ግድን ኣብቲ ቅድሚ ንጉስ፣ ቅድሚ፣ ክትበጽሕ ኢኻ፣ ክትዛረብ ኢኻ፣ ኣብኡ ጠጠው ክትብል ኢኻ ኢልዎስ ከሎሲ ዘይስገር ዝመስል ነገር። ቃል ኣምላኽ እንተለካ በሎ። ብርሃን ቃል ኣምላኽ እንተለካ በሎ። ባሕሪ ብዘየገድስ በሎ፣ ማዕበል ብዘየገድስ በሎ፣ ክትበጽሕ ብግዲ እዩ። ስለዚ ሰብዚ ቃል ኣምላኽ ሰሚዑ ስለ ዝኾነ፣ እቶም ጫው ጫው ዋጭ ዋጭ ዝብሉ ዝነበሩ ሰባት ህድእ በሉ ኢልዎም። ኖ፣ ህድእ በሉ። ኣነ ዘገልግሎ ኣምላኸይ መልኣኹ ልኢኹ ዝተዛረበኒ ነገር ክነግረኩም። ኩልኻትኩም እንታይ ክትገብሩ ኢኹም? ክትድሕኑ ኢኹም። ኩልኻትኩም ክትወፁ ኢኹም እምበር ኣብዚ ባሕሪ እዚ ሰጢምኩምን ጥሒልኩምን ኣይትርከቡን ኢኹም እሞ ህድእ ክትብሉ፣ እንጌራኹም ክትበልዑ፣ በቃ ተረጋጊኹም መንገድኹም ክትከዱ ይምዕደኩም ኣለኹ ኢሉ ክዛረቦም ከሎ ንርኢ። ምኽንያቱ ከምዚ ኢሉ፣ ኣምላኸይ ከምቲ ዝበለኒ ከም ዝኸውን እንታይ ገብረ ኢልዎ? ይኣምኖ እስኪ በሉ። በቃ ኣምላኸይ ከምቲ ዝበለኒ ከም ዝኸውን። እስኪ ብዓውቲ ኣምላኸይ ከምቲ ዝበለኒ በሉ። ኣምላኸይ ከምቲ ዝተዛረበኒ በሉ። ከም ዝኸውን በሉ። ይኣምኖ እየ በሉ። ስለዚ ቀዳማይ ባእታ ናይ ዘጸኣት እንታይ እዩ? ቃል እግዚኣብሔር እዩ። ጥቕሲ ኣይበልኩን፣ ቃል እግዚኣብሔር። ኣሜን። ኣብቲ ነቲ ጥቕሲ ምስ ቃቃኻዮ እንታይ ኣሎ መሲልኩም? ብርሃን ዘለዎ። ኣሜን ዶ? ብብርሃንካ ብርሃን ንርኢ ኣለና። ቃል እግዚኣብሔር ብርሃን እዩ። ኣሜን ዶ? ቃልካ ንእግረይ እንታይ መብራህቲ እዩ፣ መንገዲ ብርሃን። ቃል እግዚኣብሔር ብርሃን እዩ። እንታይ ምስ ኮነ መሲልኩም? ምስ ኣስተንተንካዮ ናብ ውሽጥኻ ምስ ኣተወ፣ መንፈስ ቅዱስ ድማ ትርጉሙ እንታይ ምዃኑ ምስ ገለጸልካ፣ ብርሃን እቲ ቃል ኣብ ውሽጥኻ ይመጽእ። ንየሱስ ብኢንፎርሜሽን ዝሰምዕዎ ሰባት ተሪፎም እዮም። ብሬቨሌሽን ዝሰምዕዎ ሰባት ግና ድሒኖም እዮም። ኣነ ንስኻትኩምን ማለት እዩ። ዋይ፣ እዚ ጴንጤ እዚ ደኣ እሞ ጥዑም ጽቡቕ እዩ ነይሩ፣ ግንሲ ኣነስ ኣይክእሎን እየ። ሬቨሌሽን ስለ ዘይብሉ እዩ። ምግላጽ ስለ ምግላህ፣ እቲ ቃል ስለ ዘይተጋህሎ፣ የሱስ ዝበሃል ንዕኡ ኖርማል ኮይኑ ኣሎ። ኣይተገልሃሉን፣ ኣይተገልጸሉን። ኣብ ውሽጢ ኣጻጽምቱ፣ ኣብ ውሽጢ ልቡ፣ ኣብቲ መትንታቱ ኣይኣተወን፣ ኣብ ሰራውር ደሙ ኣይኣተወን የሱስ ንዕኡ። ስለዚ ኣብ መንገዲ ዝተርፍ ሰብ ምግላጽ ቃል ኣምላኽ ኣይረኸበን እዩ። መጽሓፍ ቅዱስ ግን ከምዚ ኢሉ፣ ዋላ ነቶም ኣብ ቤቱ ዘለዉ ከምዚ ኢሎም፣ ብመከራ ዝዕገስ ሰብኣይ ንሱ እንታይ ኢሉ? እንታይ ኢሉ? ንሱ ጥራይ እዩ ብፁዕ፣ ንሱ ዕዉት እዩ። መከራ፣ ጸገምን ሽግርን የለን ኢሉ ፕሮሚስ ኣይገበረን እግዚኣብሔር። ግን ከምዚ ኢሉ፣ ኣብ መከራ ዝዕገስ ሰብኣይ ንሱ እንታይ? በቃ ሰብኣይ ምዃንካ፣ ንስኻ ምሉእ ሰብ ምዃንካ ሽዑ ኢኻ ተረጋ። ደው ክትብል ክትክእል ኣለካ። ኣሜን ዶ? ድላዩ ይዛረብ፣ ግን ቃል ኣምላኽ መልህቕ ናይ ህይወትካ እንተለካ ኣብቲ ቃል ኢኻ ጠጠው ትብል። ኖ። ማዕበል ብዘይግድ፣ ማዕበል ዝገንሕ ጎይታ ስለ ዘሎ። ኣሜን ዶ? ነቲ ማዕበል ገንሖ፣ ጸጥ ድማ በሎ፣ ዓብዪ ህድኣት ድማ ኮነ ከም ዝበለ። ማዕበል ኣብ ልዕሊ ማዕበላት ጎይታ ዝኾነ ጎይታ ስለ ዘሎ፣ ንዑ ኣሚንካ ነቲ ዝመጸካ ዘሎ ሸምቡባ ንፋስ ጠጠው ብምባል ኢኻ ትሓልፎ። ሸበድበድ ኣይትበል በሎ ጎንኻ ዘሎ ሕጂ። ንገሩለይ እባ መሳብኽተይ። ሸበድበድ እዩ። ፎኩሽ ኣይትኹን። ሎሚ ኸዓ እሞ ቀሊል እዩ ዘሎ በቃ። ውይ። ሓንቲ ነገር ንገርዎ። ኣነ ጎይታ ባረኽ፣ ለይቲ እንደ ዝሰርሕ፣ ለይቲ ዝሰርሕ፣ ቀትሪ ኸዓ ድቅስ። ጎይታ ባረኽ። እንታይ ደኣ ኾንኩም? ምኽንያቱ ቀትሪ ዝበሃል ኣይሰምዖን እየ። ዋ ደቂሰ ኣለኹ ኣነ። ግን ኣብቲ ኦፍ ደይ ከም ገለ እንድሕር ከም ገለ እቲ ከምዚ ዝበሃል ስም ይኸይድ ኣለኻ። እቲ ፎኩሽ። እቲ ተዓዊቱ በቃ ከምዚ እግዚኣብሔር ሰናይ ገይርሉ ገለ ገለ ዝበሃል ነገር ደንጒኹም ገለ ኢኹም ትሰምዕዎ። ደንጒኹም ገለ። ዋ፣ ኣነ ዘይፈልጥ ተመርዒ ወሊዱ ገለ ገለ ሰብሲ። ዋ፣ መዓስ ተመርዒኻ፣ መዓስ ወሊድካ? እግዚኣብሔር ይመስገን። ኣነ እዚ ኣይፈለጥኩን። ደንጒኻ ገለ ኢኻ ትሰምዖ እግዚኣብሔር ዝገበሮ ነገር። ሓንቲ ኔጌቲቭ ነገር በለዋ። Within a minute፣ ፌስቡክ በሎ፣ ቫይበር በሎ፣ ጊሊ በሎ፣ ሜሴጅ በቃ በሎ፣ ኣብ ገለ ዘሎ፣ ኣብ ገለ ኩሉ ይሰምዖ። እንተ ከምዚ ኮይኑ፣ ከምዚ ተባሂሉ፣ ከምዚ። ፎኩሽ። ፊል፣ ፊል፣ ፊል። ንዑኻ ገለ ነገር መድፍእ ነገር ትኹን ተብላ፣ ኡይ፣ ጸልየለይ፣ በዚ ኮይነ ጸልየለይ፣ ኣታ ጸልየለይ፣ ኣታ ኮነ በለ፣ ቡሩር። ጸልየለይ ምባል ነውሪ ኣይኮነን። ጽቡቕ እዩ። ጸሎት ጻድቕ ብግብራ ብዙሕ እንታይ ትገብር እያ? ሓይሊ ኣለዎ ጸሎት ቅዱሳን። ግን ኣነ ዝዛረብ ዘለኹ ሲ ሽብር ኣይትበል፣ ሽቡር ኣይትኹን፣ ፈራሕ ጀጃዊ ኣይትኹን። እቲ ዝኸፍአ ነገር እንታይ እዩ ዝመጽእ? ሞት ድዩ ናይ መጠረሽታ? ሞት ድዩ? ብራዘር፣ ሞት ድዩ ናይ መጠረሽታ? እንታይ እዩ ዝመጽእ? ዓቕልኻ ጸቢብካ ገለስ እሞ እንታይ እያ ትመጽእ ናይ መጠረሽታ? ሞት ድያ? ነገር ካብ ልክዑ ኣይሓልፍን። ኣሜን ዶ? ኩሉ ደረት ኣለዎ። ኩሉ ስቶፕ ሳይን ኣለዎ። ገለ ገሊኡ ገሊኡ ክጓዓዝ ጸኒሑ ፐርማነንትሊ ስቶፕ ይብሎ፣ ካብ ሰማይ ድምፂ መፂኡ በቃ ይብሎ፣ ያክል ይብሎ። ማለት ፐርማነንትሊ ንዘላለም ዝዕጾ ምዕራፋት ኣሎ። ጠጠው በል ይብሎ እግዚኣብሔር። ያክል ምስ በሎ ይኣክል እዩ። እዞም ሰባት እዚኦም ራእይዎም እንታይ ኮይኖም መሲልኩም? ተሓጒሶም ፌስታ ናይ ዘጸኣት በቃ፣ ውይ፣ እግዚኣብሔር ፈረሶም ፈረሰመኛታት ኣብ ባሕሪ ዘጥሓለ እዋይ ዜማ፣ እዋይ ክጥዕም ኢሎም ማለት እዩ። ነቲ ቃል ሰሚዖም ቅድሚ ናብዚ በረኸት ዝምእታዎም፣ ቅድሚ ናብዚ መዝሙር ዝምእታዎም ምስ ወፁ፣ ብእምነት ምስ ወፁ፣ ዓበይቲ ናይ እግዚኣብሔር ሓይሊ ዘለዎ ተግባር ሪኦም ምስ ወፁ፣ ኣብቲ ደንደስ ባሕሪ ኤርትራ፣ ደንደስ ባሕሪ ኤርትራ እስኪ በሉ፣ ናይ ተኣምራት ስፍራ ይበሉ። ኣብኡ ምስ በጽሑ፣ ግልጽ እንተበሉ፣ ዘመኖም ሙሉ ዝጨቆንዎም ግብፃውያን፣ ግልጽ ተበሉ ድማ ክሃድምሉ ዝኽእሉ ስፍራ የለን፣ መውፅኢ የብሎምን። ሳንድዊች ኮይኖም በዚ ባሕሪ፣ በዚ ደቂ ግብፂ በቃ ሳንድዊች ገይሮሞም። ንምንታይ ኢኻ ካብ ግብፂ ዘውፃእኻና ኸ? ኣብኡ ዶ ፅቡቕ ፅቡቕ መግቢ ንበልዕ? ሓሰውቲ እዮም። ዋ፣ ብዘይካ ብኽያቶም ሰሚዐ፣ እህቶም ሰሚዐ ዝበለ እግዚኣብሔር እምበር ፅቡቕ ነገር ኢሉ ብለና። ኣብኡ እኮ በቃ ከምዚ ነይሩ እኮ፣ ስጋ እኮ ንበልዕ ነይርና ኢና። ሓሳዊ። እንታይ ፅቡቕ ኣሎ ዶ ኣብ ግብፂ ብዘይካ ብኮርማጅ እናተኮርመጅካ ምስራሕ? ዘመንካ ሙሉእ ባርነት። ንምንታይ ኢኻ ዘውፃእኻና? ምኽንያቱ 40 ዓመት ምስኦም ኣይነበረን ሙሴ። ንምንታይ ኢኻ ዘውፃእኻና? ሪኢኹም፣ ኣብ መከራ ዝዕገስ ሰብኣይ ንሱ እዩ ብፁዕ፣ ንሱ እዩ እቲ ክርስትያን ዝበሃል፣ ንሱ እዩ ናይ ሓቂ ንክርስቶስ ዝጠዓሞ። ንምንታይ ኢሎም? ዝሰማዕኹምዎ ቃል እምነት ደኣ ክሳብ ኣብዚኣ ድያ ነይራ ኢሎም። ሽዑ ከምዚ ኢሎም፣ እግዚኣብሔር ዝገብረልኩም ምድሓን ሎሚ ይረኣዩ። ህድእ በሉ። ምዕራፍ 14 ከይድኩም ኣንብቡ ኢኹም። ሎሚ ዝገብረልኩም እግዚኣብሔር ዝገብረልኩም ምድሓን ረኣዩ። ህድእ በሉ። ዳይ ምድሓን፣ ካብዚ እንታይ ምድሓን ክወፅእ? ትሪኦም እንዲኻ ደለኻ በዚ ዓይንኻ፣ በዚ ሰምዖ እንዲኻ ደለኻ በዚ እዝንኻ። ህድእ በሉ። እግዚኣብሔር ዝገብሮ ምድሓን ረኣዩ። ኣሜን ዶ? ሎሚ ናይ እግዚኣብሔር ህዝቢ ከም ዝብለኩም ኣሎ፣ ህድእ በሉ፣ እግዚኣብሔር ዝገብሮ ምድሓን ድማ ክትርእዩ ኢኹም። ዘጸኣት ክኸውን ብግዲ ስለ ዝኾነ፣ ዘጸኣት ሓይሊ ስለ ዘለዎ፣ ሓይሉ ገሊጹ እግዚኣብሔር ናብቲ ዝቕጽል ምዕራፍ ከልፈካ ስለ ዝኾነ፣ ህድእ ክትብሉ ኣለኩም። ኣሜን ዶ? ጎይታ ይባረክ። ካልኣይ ኣብ ናይ ዘጸኣት መስርሕ ጎሊሑ ንሪኦ ነገር እንታይ እዩ? ኪዳን ዝብል ነገር እዩ። ኪዳን ስቕ ኢሉ ዝፈርስ ኣይኮነን። ኪዳን ጽኑዕ እዩ፣ ኪዳን ተሪር እዩ፣ ኪዳን ዘለዓለማዊ፣ ኪዳን ኣይፈርስን እዩ። ስለዚ እዚኦም ሰባት እዚኦም ምስ ሰብ ኣይኮነን ኪዳን ኣትዮም ዘለዉ፣ ወይ ሰብ ኣይኮነን ኪዳን ኣትዩሎም ዘሎ። ኪዳን ኣትዩሎም ዘሎ እቲ ኪዳኑ ዘይጠልም፣ ቃሉ ዘይዓጽፍ፣ ተስፍኡ ድማ ዘይዓጽፍ እግዚኣብሔር ባዕሉ ስለ ዝኾነ ኣብኡ ክጸንዑ እግዚኣብሔር ኢንቫይት ይገብሮም ደኣ እምበር ንሱ ንርእሱ እሙን ኮይኑ ዝነብር ኣምላኽ ስለ ዝኾነ እቲ ኪዳን ኣብ መንጎኦም ክግለጽ ከሎ ንሪኦ። እግዚኣብሔር ብዙሕ ሳዕ፣ ሓያሎ ሳዕ ስለ ኪዳኑ ኢሉ ክብጀዎም ከሎ ንርኢ። ስለ ነቦኦም ዝኣተዎ ኪዳን፣ ነቦታቶም ዝኣተዎ ኪዳን፣ ንኣብርሃም ፈታዊ እየ ዝበሎ ሰብ ንዑ ስለ ዝኣተዎ ኪዳን ኢሉ እቲ ዘይእሙንነቶም ጃምፕ ገይሩ እግዚኣብሔር ሲ እሙን ክኸውን ከሎ ኣምላኽ ንርኢ። ኪዳን ስለ ዘለካ ዘጸኣት ክኸውን ብግዲ እዩ። ኣሜን ኣይትብሉ እንዲኹም? ኪዳን ስለ ዘለካ ዘጸኣት ክኸውን ናይ ግድን እዩ። እቲ ብሉይ ኪዳን ብዝኸበረ ሓይሊ፣ ብዝኸበረ ክብሪ፣ ብዝኸበረ ጸጋ ካብ ዝተገልጸ ናይ ሓድሽ ኪዳን ሰባት ድማ ብደም እቲ ኣበርን ርኽሰትን ዘይብሉ ደም ክርስቶስ ደኣ እምበር ብጠፋእን ብራስን ነገር ብወርቂ ወይስ ብብሩር ዘይደሓነ ህዝቢ ክንደይ ደኣ ጽኑዕ ዘይከውን እቲ ኪዳኑ። እቲ ብሉይ ኪዳን ብዘገርም ግርማ ተገሊጹ እግዚኣብሔር ነቲ ዝበሎ ቃል ክፍጽሞ ካብ ወረደ፣ ከመይ ደኣ ኣብ ሓድሽ ኪዳን ነቲ ሓደ ወዱ፣ ሓደ ወዱ፣ ሓደ ወዱ፣ ሓደ ካልኣይ ዘይብሉ፣ መሳሊ ዘይብሉ ሓደ ወዱ እኳ ኣሕሊፉ ዝሃበ እምበር፣ ከመይ ደኣ ኩሉ ምስኡ ዘይህበና ዝበለ ቃል ከመይ ገይሩ ክዕጸፍ? ኪዳን ዘለዎ ህዝቢ ኣይተርፍን እዩ። ኣሜን ኣይትብለንን ዲኻ? ኣብ ዘጸኣት እንታይ ዘሎ ኪዳን ኣሎ። ስለ ኪዳኑ ኢሉ እግዚኣብሔር ነቲ ዝተዛረበ ቃል ክፍጽመልካ እዩ። እሙን እንተኾንካ ንርስኻ እዩ። እግዚኣብሔር ግና ዘይእሙን ምዃን ስለ ዘይኮነሉ ንዕኡ ክገብሮ ብግዲ እዩ። ከምኡ ኸውን ግድን ስለ ዝነበረ ክወፁ ከለዉ ግድን ዝገበርዎ ኪዳን ነይሩ። ከምዚ ኢሎም፣ እግዚኣብሔር ዓቢ ግብሪ ክገብር እዩ ሕጂ ኢሎም። ዓቢ ነገር፣ ምኽንያቱ ሒዙኩም ዘሎ ፈርዖን ብቀሊሉ ክለቀቕ ፍቓደኛ ስለ ዘይኮነ፣ ይፍቶ ኣይፍቶ ክወፅእ እየ እስኪ በል። ይፈተዎ ኣይፈተዎ፣ ይጽልኣዮ ኣይጽልኣዮ፣ ጸላኢኻ እንዳረኣየ እንዳረኣየ ዘጸኣት ክኾነልካ እዩ። ኣይ፣ ኣሜን እስከ በሉኒ። ኣሜን እስከ በሉ። ዳዊት ናይ እግዚኣብሔር ሰብ ከምዚ ኢሉ፣ ዘሚሩ፣ ዘሚሩ፣ ዘሚሩ ከምዚ ኢሉ፣ ኣብ ቅድሚ ገጽ ጸላእተይ ኢሉ። እንታይ ትሰርዓለይ? መኣዲ ትሰርዓለይ። እቲ እግዚኣብሔር ዝሰርዖ መኣዲ ድማ ስኢሉ ኣይኮነን። ስቡሕ መኣዲ፣ ኣሜን ዶ? በሊዕኻ ትሰብሕ፣ በሊዕኻ ትጸግብ፣ በሊዕኻ እፎይ ትብል፣ ናባይ ንዑ ኣነ ከዕርፈኩም እየ ዝብል ቃል ዘለዎ መኣዲ ስለ ዝኾነ፣ ናይ እግዚኣብሔር ባፌ፣ ባፌ፣ ባፌ ስለ ዝኾነ፣ ኣብ ቅድሚ ገጽ ጸላእተይኻ ነቲ መኣዲ ሓንቲ መሰጣሕ ገለ ኣይኮነን። ከም ኣዲና ንፈልጣ እዛ ገዚ ሸሞንተ ትሽዓተ ሰብ ሓንቲ መሰጣሕ። ጎይታ ይባረኽ፣ ጥዑም ባህሊ እዩ ዘለና፣ ኣሜን ዶ? ሓንቲ እያ መኣድና፣ እ? ወይ ድማ እዛ ናይ ዓድና ከኣ ኣላ፣ እዛ እንታይ እያ? መሶብ ደኣ እታ ሒዛ ዘላ እንድያ ኣላ፣ ምሽ መቐረቢት እንጀራ ካልእ? Whatever። ፈሊጥኩም ኣለኹም እንታይ ይብል ከም ዘለኹ። ብግይ ኮፍ ኣብቲ ዓድና ጣውላ ገለ ስለ ዘየለ ብስፈ ዝተሰፍየት ጌራ ኣምጺኦም፣ ብፍላይ ኣብ መርዓ ግዜ ያቀደ፣ ኣብ መርዓ ግዜ ኮፍ የብሉ ኣብቲ ቅድሚ መርዓቲ። ኩሉ ሰብ እዩ እንዳሰደደ፣ እንዳሰደደ ካብቲ መኣዲ፣ በዚ ድንሽ፣ ኖ፣ በዚ ዝበሰለ እንቋቑሖ፣ በዚ ደርሆ፣ በዚ እታ ፈረሰኛ ከዓ ትፈልጡ ኢኹም ናበይ እያ ትኸይድ። በዚ ቢራ ገይረ ኩሉ ተቢሉ፣ በቃ ጥዑም ሓንቲ እያ እታ መኣዲ። እዚ ዳዊት ዝብሎ ዘሎ ግን ባፌ እዩ። ኣሜን ዶ? በብዓይነቱ። ኣሜን ዶ? ጸጋ ዝበሃል ባፌ። ኣሜን ዶ? ቅብኣት ዝበሃል ባፌ። ኣሜን ዶ? ምግላጽ ዝበሃል ባፌ፣ ምጽንናዕ ዝበሃል ባፌ፣ ምብርታዕ ዝበሃል ባፌ፣ ጥዑም ጥዑም ጻድቕ ከም ስየ ይልምልም ዝብል ባፌ በዚ። እቲ ዲዘርት ድማ ብሃይሊ መንፈስ ቅዱስ ንብርትዕ፣ ናባይ ዝጥምቱ ከንጸባርቑ እዮም። ክትከዱ ኢኹም፣ ፍረ ክትፈርዩ ኢኹም፣ ፍሬኹም ነባርኹ። በቃ በብዓይነት ዲዘርትን በብዓይነት ባፌ። እዚ ኩሉ ኢልዎ ኣብ ቅድሚ ገጽ ጸላእተይ ኢኻ ትሰርዓለይ። ኣሜን እስከ በለኒ። ኣብ ቅድሚ ገጽ ጸላእቱ እናረኣየ ጸላኢኻሲ እግዚኣብሔር ኣምላኽ ተዛሪቡ ስለ ዝኾነ ናብኡ ዝጥምቱ ከንጸባርቑ ስለ ዝኾነ እንዳረኣየ you will be shining። ኣታ ዝኣምን ህዝቢ የለን ድዩ? ኣሜን እስኪ በለኒ። ሻይን ክትከብር ኢኻ፣ ኣሜን ዶ? ምኽንያቱ እዚ ዓመት እዚ ናይ ዘጸኣት ዓመት እዩ። ሃሌሉያ። ናባይ ናብኡ ዝጥምቱ እንታይ ይገብሩ? የንጸባርቑ፣ ገጾም ድማ ከቶ እንታይ ይገብርኒ? ኣይሓፍርኒ። ኣረ ዘጸኣት ሓይሊ ኣለዎ። ስለዚ ከምዚ ኢሎም ኪዳን ክኸውን ስለ ዘለዎ ኣብቲ ዘጸኣት ከምዚ ኢሎም እግዚኣብሔር በቃ እናረኣየ ፈርዖን ምስ ሰራዊቱ እናረኣየ ዝገብሮ ግብሪ ስለ ዘለዎ ሎሚ ነፍሲ ወከፍ በዓል ኪዳን ዝኾነ ናይ እግዚኣብሔር ቤተሰብ ዝኾነ ደቂ እስራኤል ዘበለ ኩሉ ኣብ ልዳውቲ ቤቱ እንታይ ይግበር? ገንሸል ይሕረድ እሞ ከምዝን ከምትን ይግበር፣ ኣብ ልዳውቲ ቤቱ ድማ ደም ይግበረሉ። እቲ ሎሚ ኣምላኽ ዝለኣኾ መልኣኽ በቃ ንጸላእትኻ ዝቐጽዕ መልኣኽ ስለ ዘሎ፣ በቃ ነቲ ደም ምስ ረኣየ እዚኦም ሰብ ኪዳን እዮም ኢሉ ክዘለኩም ክሓልፈኩም ስለ ዝኾነ፣ በሳ በዚ እንታይ እዩ? በቃ ክሓልፎ ስለ ዝኾነ፣ ፓስኦቨር ስለ ዝኾነ፣ ከምኡ ክኸውን ስለ ዘለዎ፣ ኪዳን ዘለዎ ምልክት ርእዩ መታን ክሓልፍ፣ ሎም ከምኡ ግበርሎም። ኪዳን እዩ እቲ ኪዳን፣ ምኽንያቱ ብደም ስለ ዝጸንዕ ማለት እዩ። ኣበር ዘይብሉ፣ በቃ ጎደሎ ዘይብሉ፣ ሓንካስ ዘይኮነ፣ ቆራይ ዘይኮነ፣ ኣብ ቅድሚ እግዚኣብሔር ንመስዋእቲ ዝኸውን ገንሸል ሓሪድኩም፣ ብቲ ደሙ ድማ ከም ዝግበሩ ምስ በሎም፣ ከምቲ እግዚኣብሔር ዝተዛረቦ ድማ እቲ ዝተላእኸ መልኣኽ ንጸላእቶም ክቐጽዕ ከሎ፣ በኹሪ በኹሪ ግብጺ ክቀጽዕ ከሎ፣ በኹሪ ካብ እንስሳ፣ በኹሪ ካብ ሰብ፣ በኹሪ ዘበለ ኩሉ ቀጺዑ፣ ቀጺዑ፣ ቀጺዑ ኣምላኽ ኣብ መንጎኦም ከም ዘሎ ገልጽ ምስ ደለየ ከምኡ ገይሩ። ዘጸኣት ብኪዳን እዩ ዝኸውን። ዘጸኣት እንተሓሲብኩም ኪዳን ክትዝክሩ ብግዲ ስለ ዝኾነ። ስለዚ ድማ ከምኡ ምስ ኮነ ኣምላኽ ምስኦም ከም ዘሎ ኣጸቢቖም ክበራበሩ ጀመሩ። ኣጸቢቖም ክፈልጡ። በቃ ግብሪ ብዝገበረሉ ቁጽሪ እግዚኣብሔር ምስኦም ከም ዘሎ ክሓስቡ፣ ምስኦም ከም ዘሎ ክዝክሩ፣ ኪዳኑ ዘጽንዕ ኣምላኽ ከም ዘሎ ክዝክሩ ይኽእሉ ነይሮም ማለት እዩ። ሎሚ ድማ ናባና እንድሕር መጺና ናይ ሓድሽ ኪዳን ኣበርን ርኽሰትን ዘይብሉ ደሙ ኣብ መስቀል ዘፍሰሰ ወዲ ኣምላኽ፣ ጎደሎ ዘይብሉ ወዲ ኣምላኽ መስዋዕቲ ኮይኑ ኣብ መስቀል ምስ ወዓለ ኣብ መንጎኻን ኣብ መንጎ እግዚኣብሔርን ዝነበረ ከልካል ቀጽሪ ኣፍሪሱ ንኣኻን ንኣምላኽን ሰላም ዝገበረ ንሱ ናይ ነብስኻ መድሓኒ ዝኾነ የሱስ ኣብ መስቀል ምስ ተሰቕለ በቲ ደሙ ድማ ንኣኻ ምድሓን ምስ ኮነ፣ ምንጻህ ምስ ኮነልካ፣ ኣብ ቅድሚ እግዚኣብሔር ምጥዓይ ምስ ገበረልካ ንስኻ ኣምላኽን እንታይ ኮንኩም? ኪዳን ዘለዎም ኮንኩም። ንሱ ኣቦ ኮይኑካ ንስኻ ውሉድ ኮንካዮ። ንስኻትኩም ኣወዳትን ኣዋልድን ክትኮኑኒ ኣነ ድማ ኣቦ ክኾነኩም እየ። ካብ ማእኸሎም ውጹን ተፈለዩን ኢሉ ኣብቲ ቆሮንጦስ ተጻሒፉ ዘሎ ልክዕ ከምኡ ንሱ ኣቦ ኮነካ ንስኻ ድማ ወድን ውሉድን ክትኮነሉ እግዚኣብሔር በቲ ደም ኪዳኑ ኣጽኒዑ እዩ። ሎሚ በቲ ምልክት ዝኾነ ደም ክርስቶስ ኣብኡ እቲ ሓድሽ ኪዳን ብምሉእ ኣብቲ ደም ተጠቕሊሉ ስለ ዘሎ። ሃሌሉያ። ኩሉ ንገብሮ ዘበለ ደም የሱስ ክርስቶስ ዝተንከፎ እዩ። ሓድሽ ኪዳን ማእከሉ ደም ክርስቶስ ስለ ዝኾነ ብሓይሊ ደም ክርስቶስ እዩ እቲ ኪዳን ቆይሙ ዘሎ። ሪኢኹም መስዋዕቲ ናይ የሱስ ክርስቶስ ፍጹም ምስ ተወደአ፣ ተፈጸመ ምስ በለ ከምዚ ኮይኑ፣ ናይ መጀመርታ ዝኾነ ከምዚ ኢሉ፣ ካብ ቤት መቕደስ ድማ እቲ መጋረጃ ይብለና፣ ካብ ላዕሊ ክሳብ ታሕቲ እንታይ ገበረ ይብለና? ተተርተረ ይብለና። ምኽንያቱ ብኡ ዝኾነ ደም ስለ ዝፈሰሰ፣ ኣብ ቅድሚ እግዚኣብሔር ኮይኑ ዝጠርዕ ዘይኮነሲ ዝዛረብ፣ ብኡ መስዋዕቲ ተሰዊኡ ኣሎ፣ ብኡ ዋጋ ከፊሉ ኣሎ፣ ሙሉእ ዋጋ ከፊሉ ኣሎ። እዚ ሰብዚ ምስ ኣምላኽ ክነብር ይግብኦ እዩ ዝብል ዝጠርዕ ዘይኮነስ ዝዛረብ ዝጣበቕ ደም ኣብ ቅድሚ እግዚኣብሔር ምስ ቀረበ፣ እግዚኣብሔር ነቲ ደም ምስ ረኣየ ኣምላኽ ኣብ ሰማይ ኮይኑ ደስ ኢልዎ። ኣሜን ዶ? ብናይ የሱስ ክርስቶስ መስዋዕቲ ንመጀመርታ ግዜ እግዚኣብሔር ደስ ኢልዎ ኣብ ዘመናት ሙሉእ። በዓል ኣቦይ ካህን፣ በዓል ኣቦይ ሊቀ ካህን፣ በዓል ኣቦይ ቀሺ ገለ መለ ኣብ ቅድሚ እግዚኣብሔር ከምቲ ኣምላኽ ዝበሎም መስዋዕቲ ከቕርቡ ከለዉ እግዚኣብሔር ሙሉእ ብሙሉእ ሕጉስ ኣይነበረን። ንመጀመርታ ግዜ ኣምላኽ ኣብ ሰማይ ኮይኑ ፍሽኽ ዝበለ ግና ሰብ ኣነን ንስኻትኩምን በቲ ደም ክርስቶስ ኢየሱስ ዕርቂ ምስ ኮነልና ንመጀመርታ ግዜ እግዚኣብሔር ደስ ኢልዎ፣ ኣብ ሰማይ ደስ ኢልዎ። ምኽንያቱ ኢየሱስ ወዲ ኣምላኽ መቕጻዕትኻ ኩሉ ወሲዱ፣ ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ብስምብራቱ ድማ ሓወና ዝብል ቃል መታን ክፍጸም ንመጀመርታ ግዜ ክትቅጽዖ ዝግባኣካ ኣብ ዝባን ኢየሱስ ምስ ተቐጸ ኣምላኽ ንመጀመርታ ግዜ ስማይል ገይሩ ኣብ ሰብ። ሃሌሉያ! ኣቱም ብሩኻት ናይ ኣቦይ ናባይ ንዑ ዝብል ክፍጸም ስለ ዘለዎ ንመጀመርታ ግዜ ጎይታ በቲ ባዕሉ ዘቖሞ ኪዳን፣ በቲ ባዕሉ ዝሰረቶ ኪዳን፣ በቲ ባዕሉ ዘጽንዖ ኪዳን ንመጀመርታ ግዜ ደስ ክብሎ ከሎ ንርኢ። ዘጸኣት ብኪዳን እዩ ዝኸውን። ኣሜን ዶ? ሃሌሉያ! ኢየሱስ ጎይታ እዩ። ታማየ ደኣ ቤላ። ጎይታ ባርክ። እሰይ። ጎይታ ብርኽ የብልኩም። ኣብዚ ቤት ኣጋች። ኣብዚ ቤት ብዝተፈላለየ ጎይታ ብርኽ የብልካ። ብዝተፈላለየ ነገር ኣምላኽ ጸጊና፣ ኣሜን። ኣብዚ ቤት ብሩኽ፣ ኣሜን ዶ? ኣሜን ዶ? ኣብዚ ዓርቢ እንዳጸለና ናይ እግዚኣብሔር ሰብ ዛረቡ፣ ካብዚ ቤት ኢሉ ንብዙሓት፣ በቃ ንብዙሕ ሪቫይቫል ዝኾኑ ሰባት ክትስኡ እዮም ኢሉ። ኣሜን ዶ? ኣሜን። ጎይታ ኢየሱስ ኣብዚሑ ይባረኽኩም። ናብ በረኸትን ናብ በረኽትን ደይቡ። ዘመንኩም ብሩኽ ይኹን። ምእታውኩም ምውጻእኩም ይባረኽ። ዝትንክፎ ዘበለ ኩሉ ይባረኽ። ብሩኽ ህዝቢ በቃ ደስ ይብለካ። ጎይታ ይባረኽ። ነታ ሰዓት እውን ትኸደንላ ኣሕጽር ኣቢለና መጠረሻ ክነግረኩም፣ ግን ዘጸኣት ኪዳን ኣለዎ። ኣሜን ዶ? ኪዳን ስለ ዘለኒ በል ሕጂ። ዘጸኣት ክኾነለይ በል። ኪዳን ስለ ዘለኒ በል። ዘጸኣት ክኾነለይ በል። ጎይታ ይባረኽ። ሃሌሉያ። ናይ መጠረሻ ነጥቢ ኣብ ውሽጢ ሓደ ደቂቕ ክዛረብ፣ ናይ ትቕጽል ስለ ዝኾነ ጸገም የብለይን። ኣብ ናይ መስርሕ ዘጸኣት እምበር ዝግለጽ ካልእ ኸኣ እንታይ እንተልና ክብሪ እዩ። ኣሜን። እዚ ዓመት እዚ ናይ ዘጸኣት ዘመን እዩ። ኣሜን ዶ? ናይ ዘጸኣት ክብሪ ኸኣ ክንርኢ ኢና። ኣሜን ዶ? ብዙሓት ፈትኽ ፈትኽ፣ ገሊኦም ከም ተዓፊኑ ዝጸንሐ ቦምብ፣ ፍንጀር። ኣሜን ዶ? ኣሜን። ፖፕኮርን፣ ፖፕኮርን ትፈልጥዋ ዲኹም? ፖፕኮርን እኮ ዓፍንዋ እሞ በዚ እሳት ኣለዋ ምሽኪነይቲ፣ በዚ ተሓቲማ፣ በዚ ገለ ግድን በቃ ፑፕ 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 ፖፕኮርን ክኸውን። ኣሜን ዶ? ጎይታ ይባረክ። ኣሜን። ተዓፊንና ኣይንነብርን። ኣሜን ዶ? ዝወፀ ነገር ኣሎ። ኣሜን ዶ? ዝፍንጀር ነገር ኣሎ። ናይ እግዚኣብሔር ምፍንጃር ብሃይል መንፈስ ቅዱስ ተመሊኡ ሰብ ገሊኡ ብቋንቋ ክፅሊ፣ ገሊኡ ክንበ፣ ገሊኡ ክኸይድ፣ ገሊኡ ክወፅእ፣ ገሊኡ ክኣቱ፣ ገሊኡ ከፀናንዕ፣ ገሊኡ ክዝንን፣ ገሊኡ ናይ እግዚኣብሔር ግብሪ ክገብር፣ ገሊኡ ክንበ። ኣሜን ዶ? ቅዱስ መንፈስ ዘለዎ ህዝቢ ስለ ዝኾነ ግድን ክወፅእ። ኣሜን ዶ? ኣነ ግን ሓንቲ ነገር እየ ዝነግረኩም፣ ክትዳለዉ እየ ዝነግረኩም። ኣምላኽ ይዛረብ። እንድሕር ነቲ ቃል ሒዝካ ክትዳለወሉ ክኢልካ ዝያዳ ኢኻ ትዕወት። ኣሜን ዶ? ክብሪ ንየሱስ ይኹን። ስለዚ ናይ ዘጸኣት ክብሪ ክኸውን ብግዲ ነይሩ። ክብሪ ርኢኹም፣ ሓደ ግዜ ከምዚ ኮይኑ ምስ ወፁ ብለና፣ ምስ ወፁ ደቂ እስራኤል ኣብታ ኣንቶይ ዝገለጽኩልኩም ኣብታ ባሕሪ ኤርትራ ምስ በጽሑ መጺኦም ጽብብ ክብል ከሎስ ክወግሕ ከሎ ክረዳ እዩ ዝብል ጽሑፍ። ኣሜን ዶ? ጽብብ ክብል ከሎስ ኣይጽበብካ። ኣሜን ዶ? ምልክት ክኾነካ ኣሎ። Something good is coming በል። ጽብብ እንድሕር ገለ ክኸውን ኣለዎ። በቃ ሰማይ ጣልቃ ክኣቱ ኣለዎ። ሽዑ ከይድኩም ኣንብብዎ ኢኹም። ሽዑ ምልእቲ ለይቲ ኣብ መንጎ ግብፃውያንን ኣብ መንጎ ደቂ እስራኤልን እንታይ ኮይኑ ብልና? እንታይ ነይሩ? እቲኦም ክሓልፍዎም ኣይክእሉን እዮም። እዚኦም ናብ ክኸዱ እንድሕር ደልዮም ኣይክእሉን እዮም። ከልካሊ ኮይኑ ጠጠው ክብል ከሎ ንርኢ። ምኽንያቱ በቃ እቲ ዘጸኣት ተዓጂቦም እዮም ዝኸዱ ነይሮም። ብቐትሪ እንታይ ብለና? ብዓንዲ ደበና እዮም ዝኸዱ። ደበና እስኪ በል። ውይ። ብለይቲ እንተኾነ እውን እንታይ ብለና? ዓንዲ ሓዊ። እቲ በቃ ብክብሪ፣ ኣሜን ዶ? ዘጸኣት ስለ ዘሎ ክብሪ ክኸውን ብግዲ፣ ኣሜን ዶ? ኣብቲ ብሉይ እኳ ብዓንዲ ሓውን ብዓንዲ ደበናን ካብ ከዱ፣ ኣብ ዘመን ሓድሽ ኪዳን ግና ክንደይ ብዝደመቐን ብዝተዓጻጸፈን ክብርን ሓይልን ደበናን ናይ እግዚኣብሔር ኣብ መንጎና ተገሊጹ ዘይመርሓና። ዘጸኣት ኮይኑ እዚ ዓመት እዚ ብኢየሱስ ክርስቶስ ስም ኣወጅኩ፣ ናይ ዘጸኣት ዘመን እዩ። ኣሜን ዶ? ሓይሊ ዘጸኣት ኣብ ህዝቢ ኣምላኽ ክግለጽ እዩ። ጎይታ ብኢየሱስ ስም ክብሪ በካ ኣለኹ። እዚ ህዝቢ እዚ እግዚኣብሔር ኣምላኽ ወይ ዘውጻእካዮ ዘናገፍካዮ ህዝቢ እዩ። ናብቲ ዝረኣኻዮ ነገር ድማ ክትመርሖ ስለ ዝኾንካ ካብ ዘለኹሞ ተስኡ። ኣቦ የመስግነካ ኣለኹ። ብኢየሱስ ክርስቶስ ስም ሎሚ ጸለኹ። እግዚኣብሔር ኣምላኽ ወይ ካብ ሓይሊ ቃልካ ዝተላዕለ ሎሚ ምውጻእ ክኸውን፣ ምጥሓስ ክኸውን፣ እግዚኣብሔር ኣምላኽ ሰንሰለት ክራገፍ በኢየሱስ ስም ጸለኹ። ሓይሊ ባርነት ሰበርክዎ በኢየሱስ ክርስቶስ ስም። እግዚኣብሔር ኣምላኽ ሰማይ፣ ንሳቶም ካብ ግብፂ ወፂኦም ደኣ እምበር ግብፂ ካባታቶም ኣይወፀትን ነበረትን። ብውሽጦም ግና ባሮት ነበሩ ኣምላኸይ። ሎሚ ግና ጽሊ ኣለኹ ኣምላኽ ብኢየሱስ ክርስቶስ ስም እዚ ህዝቢ እዚ ክብርኻ ክረኽቦ ጽሊ ኣለኹ። ብኢየሱስ ስም ክብርኻ ይርከቦ። ኣብዚ ዘለውን ካብዚ ወፃኢ ዘለውን እግዚኣብሔር ኣምላኽ ሆይ ጸለኹ ብኢየሱስ ክርስቶስ ስም ክብርኻ ይተንክፎም። ሓይሊ ዘጸኣት ይርከቦም። ብኢየሱስ ስም ዘጸኣት ይኹን። ካብ ዝሃዞም ነገር ነፃ ይውፅኦ። ሕማም ዘበለ ምንጩ ይንቀጽ። ቃንዛ ብኢየሱስ ስም ሎሚ ምንጩ ይንቀጽ። ማሰርቲ ብኢየሱስ ስም ይበንጠስ። ገመድ ዘበለ ይበንጠስ። ኣርዑት ዘበለ ይሰበር። ካብቲ ኣርዑት፣ ካብቲ ስብሒ ዝተላዕለ ኣርዑት ዘበለ ይሰበር። ካብ ስብሒ መንፈስካ ዝተላዕለ ይሰበር። ኣእዳው ሓዝዎ፣ ሓንሳብ ኣእዳው ሓዝዎ። እግዚኣብሔር ይመስገን። ጸልይሉ፣ እንታይ ዓይነት ጾር ሒዙ ከም ዝመጽእ ኣይንፈልጦን ኢና። ዘጸኣት ክኾነሉ ጸልይሉ። እግዚኣብሔር ይመስገን። ሃሌሉያ። ብየሱስ ስም እግዚኣብሔር ኣምላኽ ወይ ነጻ ይውጻእ። ሸኽሚ ይራገፍ። ዘጎብጥ ዘበለ ይቀንጠጥ። ብየሱስ ስም ጸቕጢ ዘበለ ይቀንጠጥ። ሓዘን ዘበለ፣ ትካዘ ዘበለ ብየሱስ ስም ይገፈፍ። ማሰርቲ ይበጠስ። ብየሱስ ስም ካብ ጫፍ ናብ ጫፍ ይበጠስ። ሎሚ ብየሱስ ስም ነጻት ይሆን፣ ዘጸኣት ይሆን። እሱራት ይፈትሑ፣ ምሩኻት ይመለሱ፣ ዝወደቑ ይተስኡ፣ ዝተባረሩ ይተኣከቡ። ብኢየሱስ ስም ነጻ ይውጹ፣ እዚ ከተማ ነጻ ይውጹ። ኣቦ ክብሪ ንበካ ኣለና። ጸላኢና መንገዱ ይታጾ፣ ንስኻ ግና ክበር ኣብ ህይወትና፣ ክበር ኣብ ነገር ኩሉ። ንኣምላኽ ክብሪ ሃብዎ፣ እልልታን ጭብጨባን። ሃሌሉያ።